ብናዝሬታዊ ብኢየሱስ ክርስቶስ ስም ኣሜን። ኣብ ዘለናዮ ኮፍ ንበል። እግዚኣብሔር ይባርኩም። ጎይታ ይባርኩም። ክብሪ ንኣምላኽ ይኹን። ኣብ ልበይ ዘሎ ቃል ከካፍለኩም እየ እሞ እግዚኣብሔር ይመስገን። ኣብ ልበይ ዝቐነየ ቃል እንታይ እዩ? ብሓፈሽኡ ምናልባት መንፈስ ኣምላኽ ንምንታይ ምዃኑ ከምኡ ስለ ዝኾነ መጽሓፍ ቅዱስና ውሽጥና ብዘይንገር ሓጎስ ሰላምን ዝመልእ ስሙ ብሩኽ ይኹን። ጎይታ ይባረኽ። እና ሎማዓንቲ ኣርእስትና በረኸት ኣምላኽ ዝብል እዩ። ንምንታይ ምዃኑ ኣይፈልጥን። ትማሊ ብኡ ከስተንትን ውዒለ፣ ብኡ ክሓስብ ውዒለ፣ መጨረሻ እውን ክነዕልል ከለና ምስ ገለ ኣሕዋት ንእሽተይ ሼር ገይረዮም፣ ብኡ ክሓስብ ስለ ዝወዓልኩ፣ ብኡ ክጽሊ ውዒለ፣ ንምንታይ ምዃኑ ኣይፈልጥን። ሎማዓንቲ እዚ ሓዊ ኣይመጽእን እየ ምስ በለ፣ እቲ ናብ ቅድመይ ኣብ ልበይ ዝነበራ ጽሕፍ ጽሕፍ ኣቢለ እየ መጸየ ማለት እዩ። እግዚኣብሔር ክባርኸና ፈቓዱ ድዩ ዝብል መጀመርያ ከርእየኩም ቅልጥፍ ኢለ ምስ ግዜ ዘንበብክዎ ክፍሊ ኤርምያስ 29:11 ኩላህና እንፈልጣ ጥቕሲ እያ። ሓሳብ ደሓን ንብል፣ ሓሳብ ደሓን፣ ሓሳብ ደሓን ዝብል ኣብ ትግርኛ ደሓን ዝብል፣ ሰናይ ዝብል ክትርጎም ከሎ ብዙሕ ግዜ ኣብ እንግሊዝኛ ሓሳብ በረኸት ዝብል እዩ ማለት እዩ። እግዚኣብሔር ሓሳብ በረኸት እዩ እምበር ናይ ክፉእ ኣይኮነን ዝብል ትርጉም እዩ ዘለዎ። ስለዚ እግዚኣብሔር ሓሳብ በረኸት እምበር ናይ ክፉእ ሓሳብ የብሉን። መደብ ንነፍሲ ወከፍና እግዚኣብሔር መደብ ኣለዎ። መደቡ ኸዓ ሓሳብ በረኸት እዩ። ስለዚ መጽሓፍ ቅዱስ ምናልባት ዮሃንስ፣ ሳልሳይ ዮሃንስ ኩላህና ንፈልጣ ጥቕሲ እውን፣ ኣታ ፍቑር ከምቲ ነፍስኻ ዝጠዓየት ብኹሉ ደሓን ክብል ከሎ ብኹሉ በረኸት ማለት እዩ። ክትህሉን ክትጥዕን እምነየልካ ኣለኹ። ሕጂ እግዚኣብሔር ክባርኸና ፍቓዱ እዩ። ሎማዓንቲ ብዛዕባ ገንዘብ እየ ክዛረብ። ብዛዕባ ገንዘብ እየ ክዛረብ። መጽሓፍ ቅዱስ ኣምላኽ ብዛዕባ ነፍሲ ወከፍና ጉዳይ ኣለዎ። ብዛዕባ ናብራኻ እግዚኣብሔር ጉዳይ ኣለዎ። ኣቐዲመ ሓሲበ ተዝኾን በዚ ገንዘብ ብዛዕባ እዚ ክዛረብ ኣይምተዳለኹን ነይረ። ገርመኩም ኣይምሓሰብ፣ ምናልባት ኣቮይድ ክገብሮ ምፈተንኩ። መንፈስ ኣምላክ ብኡ መሊእኒ ስለ ዝጸንሐ ምርጫ የብለይን። በቲ ዝተመላእኽዎ ከም ዘለኽዎ ክዛረቦ እየ ማለት እዩ። እግዚኣብሔር ኣብ ምሳሌ ምዕራፍ 8 እንታይ ኢሉ? ቁጽሪ 20፣ ነቶም ዘፍቅሩኒ ሃብቲ ውርሶም ኢሉ። ሃብቲ ከውርሶም፣ መዝገቦም ከኣ ምእንቲ ክመልኣሎምሲ፣ ብጎደና ጽድቂ፣ ብማእከል ቅንዕቲ መገዲ እየ ዝመላለስ ኢሉ። ነቶም ዘፍቅሩኒ ሃብቲ ከውርሶም፣ መዝገቦም ከኣ ምእንቲ ክመልኣሎም፣ ብጎደና ጽድቂ፣ ብማእከል ቅንዕቲ መገዲ እየ ዝመላለስ ኢሉ። ሕጂ እግዚኣብሔር ክፈጥረና ከሎ፣ ኣብዚ ምድሪ ኣቐሚጥና ከሎ፣ ብዛዕባ መነባብሮና ግዲ ይብሎ እዩ። ፍቓዱ ኸኣ ሓሳብ ደሓን ኢለኩም ዘለኹ፣ ሓሳብ በረኸት እዩ ዘለዎ እግዚኣብሔር ንዓና ማለት እዩ። ብኹሉ ደሓን ዝብል ዘሎ፣ ብኹሉ በረኸት እዩ ዝብል ዘሎ እግዚኣብሔር። እግዚኣብሔር ነቶም ዘፍቅሩኒ ሃብቲ ከውርሶም ይብል ኣሎ። ሓቂ ብርግጽ መንፈሳዊ ሃብቲ ኣሎ። ሎማዓንቲ ግን ስፐሲፊካሊ ብዛዕባ ምድራዊ ገንዘብ ክዛረብ እየ። ጎይታ የሱስ ክርስቶስ ከኣ እንታይ ኢሉ ኣብ ዮሃንስ ምዕራፍ 10፣ ሰራቓይ ብጀካ ክሰርቕን ክሓርድን ኣይመጽእን ኢሉ፣ ከጥፍእን ኣይመጽእን ኢሉ። ኣነ ግና ህይወት ምስ ተረፉ ኢሉ። ህይወት ዝብል ዘሎ ዳግም ምውላድ ኣሎ። ብርግጽ ተረፍ ዝበሃል ከኣ ኣለዎ እግዚኣብሔር። ኣብዛ መንግስቲ ኣምላኽ ተረፍ ዝበሃል ኣለዎ እግዚኣብሔር። ህይወት ምስ ተረፉ ኣባንደንስ ኣለዎ ማለት። ሓሳብ ኣምላኽ ንነፍሲ ወከፍና ክባርኸና እዩ። ሓሳብ እግዚኣብሔር ሓሳብ በረኸት እዩ። ሓሳብ እግዚኣብሔር ብኹሉ ደሓን ዝብል ዘሎ ብኹሉ በረኸት እዩ። እግዚኣብሔር ክባርኸና መደብ ኣለዎ። ንዓኺ፣ ንዓኻ፣ ንዓይ፣ ንነፍሲ ወከፍና ክባርኸና ይደሊ እግዚኣብሔር። ክባርኸና ፍቓዱ ስለ ዝኾነ ድማ፣ ክንጽውዖ ከለና፣ ክንልምኖ ከለና እግዚኣብሔር፣ ኣብዚ ምድሪ ክንነብር ከለና፣ መንፈሳዊ በረኸት ይባርኸና፣ ሓጎስ፣ ሰላም፣ ዕረፍቲ። ከምኡ እውን እግዚኣብሔር ባሪኹኒ ንብል፣ እግዚኣብሔር ክረድኣና ከሎ። ስለዚ ሓደ መዓልቲ ያዕቤጽ ዝበሃል ሰብኣይ እንታይ ኢሉ ጸልዩ? ናብ ኣምላኽ እስራኤል፣ ብርግጽ እንተ ትባርኸኒ ኢሉ፣ ደባተይ ከኣ እንተ ተግፍሓለይ፣ ኢድካ እውን ምሳይ ተትኸውን፣ ከይጭነቕ ድማ ካብ ክፉእ ከም ዝድሕን እንተ ትገብረኒ ኢሉ ለመኖ። ኣምላኽ ከኣ እቲ ዝለመኖ ገበረሉ ይብለና። እንተ ትባርኸኒ ኢልዎ፣ ዶባተይ ተተግፍሕ ኢልዎ፣ እግዚኣብሔር ዶባቱ ግፊሑ ባሪኽዎ ከኣ ይብለና። እግዚኣብሔር ባሪኽዎ። እግዚኣብሔር ይባርኽ እዩ። ክሳብ ሎም መዓንቲ ዝበጻሕናዮ ናይ እግዚኣብሔር በረኸት እዩ። መጽሓፍ ቅዱስ ናይ እግዚኣብሔር በረኸት የህብትም ኢልዎ፣ ገለ ሽጋር ከኣ ኣይውስኽን ኢልዎ። ስለዚ ኣብ መጽሓፍ ቅዱስና ኣብ ቀዳማይ ጢሞቴዎስ ሓንቲ ጥቕሲ ከንብበልኩም እየ። ብዙሕ ግዜ ዘየነስተብህለላ ሎማዓንቲ ግን ክተስተብህሉላ ኢኹም ማለት እዩ። ምዕራፍ 6 ቁጽሪ 17 ኣብኡ ብዛዕባ ሓደጋ ገንዘብ ምስ ተዛረበ፣ ብዙሕ ግዜ ብዛዕባ ሓደጋ ገንዘብ ተማሂርና ኢና መቸም። ብዙሕ ግዜ ጠቒሰ ኣለኹ። መብዛሕትኡ እዋን ገንዘብ ኣምላኽ ኣይኮነን ዝብል ትምህርቲ እውን ተማሂርና ኣለና ሓደ ግዜ፣ ግዜ ወሲድና ማለት እዩ። ከምኡ ምስ በለ ጳውሎስ ግን ሓደ ጥቕሲ ተዛሪብዎም። ነቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ ኢሉ ጳውሎስ እዩ። በቲ ክንሕጎስ ኢሉ ብኹሉ ብልግሲ ዝህበና ኣምላኽ እምበር በዛ ሓላፍቲ ሃብቲ ከይእመኑ ኣዝዞም ኢሉ። ሕጂ ኣብኣ ትድልየኒ፣ በቲ ክንሕጎስ ኢሉ ኩሉ ብልግሲ ዝህበና ኣምላኽ ኢሉ። ሕጂ እግዚኣብሔር ይባርኸና እዩ። ንምንታይ ዝባርኸና ተልና? ምእንቲ ክንሕጎስ፣ እንጆይ ክንገብሮ፣ so that we may enjoy it። ሕጂ ክንሕጎስ ኢሉ እግዚኣብሔር ይህበና እዩ ማለት እዩ። ንሱ ግን ክንእመኖ የብልናን፣ ኣብኡ ግን ክንጽጋዕ የብልናን። ብዙሕ ግዜ ብዛዕባኡ ስለ ዝዛረብ ብዙሕ ኣይጠቅስን እየ ሎማዓንቲ። እታ ተድልየኒ፣ እታ ኣብ ልበይ ዝተቐመጠት ነገር ከካፍለኩም እየ። እግዚኣብሔር ክባርኸካ ይደሊ እዩ፣ ክባርኸኪ ይደሊ እዩ። ምናልባት ብዙሕ ዝተመጠ ወይ ከዓ ካብ መስርዑ ወፂኡ ዝሰሓተ ናይ በረኸት ትምህርቲ ኣሎ፣ ወይ ከዓ ፕሮስፐሪቲ ጎስፐል ዝብልዎ ኣሎ። እሱ ስለ ዘሎ ግን ኣምላኽ ኣይባርኽን እዩ ማለት ግን ኣይኮነን። ገሊኣቶም ነቲ ቃል ስለ ዝጠዋውይዎ ኣምላኽ ይባርኽ፣ ብርግጽ ይባርኽ። ገሊኣቶም ስሒቦም፣ ስሒቦም፣ ስሒቦም ኣጽዲፎሞ። ነገር ግን ልክዕ ግን ኣለዎ፣ እግዚኣብሔር ግን ይባርኽ እዩ። እግዚኣብሔር ክባርኽ ከሎ ብክልተ መገዲ እዩ ዝባርኽ። እቲ ሓደ መገዲ ተኣምር ይገብር እግዚኣብሔር። ንኣብነት ንበል፣ ንደቂ እስራኤል ኣብ መገዲ ክኸዱ ከለዉ ጠምዮም፣ ኣብ ምድረ በዳ ስለ ዝነበሩ፣ ኣብቲ ምድረ በዳ ዝበልዕዎ ስለ ዘይብሎም እግዚኣብሔር ካብ ሰማያት ማና ኣውሪዱ። ማና እናወረዱ ኣኪቦም ኣኪቦም የምጽእዎ እሞ ንጽባሒቱ ይበልዕዎ። ተኣምር እናገበረ ኣንቢርዎም። ክዳውንቶም ከም ዘይኣርግ ገይርዎ። 40 ዓመት ተኸዲኖሞሲ ሓድሽ ከም ዝነበሮ በቃ። ጫምኦም ኣይኣረገ፣ ኣይጸበቦም። 40 ዓመት ከይድ ከለኻሲ ቆልዓ ዝነበረ ጫምኡስ ሙሱ ይዓቢ ነይሩ። ኣምላኽ ናይ ተኣምራት ኣምላኽ ስለ ዝኾነ ለካ እግዚኣብሔር ካሰላየ እዩ ማለት እዩ። ሰራሕ ጫማ ማለት እዩ። ገይሮሞ ነበሩ ጫማስ ምስኦም ዓብዩ፣ ምክንያቱ ኣይኣረገን ክብል ምስኦም ዓብዩ ማለት እኮ እዩ። ክዓብዩ ከለዉ ከይጸበቦም ከይገፍሖም ኣብጺሕዎም ኣብቲ ቦታ ማለት እዩ። ስለዚ እግዚኣብሔር ንጫማ ምግፋሕ እውን ይኽእለሉ እዩ። ክዳውንቶም ኣይኣረገ ሕሰቦ። ክዳውንቲ ሲ ብፍላይ ሽዑ ግዜ ክሓጽብዎ ከለዉ ሲ ኣብ እምኒ እዮም ጀፋዕ ጀፋዕ ዘብልዎ ዝኾኑ። ኣብ እምኒ ጀፋዕ ተቢልካዮ መቸም ሰለስተ መዓልቲ ይጸንሕ ክዳን። ነገር ግን 40 ዓመት ተኺዶም ሲ ናይ እግዚኣብሔር ተኣምራታዊ ፕሮቪዥን ወይ ከዓ ኣቕርቦት እዩ ማለት እዩ፣ ሓልዮት እዩ። ማይ ክጸምኡ ከለዉ ካብ ከውሒ ከፊቱ ኣስትይዎም። ተኣምር እናገበረ ኤልያስ ንኣብነት ሓንሳብ ኳዃት ምግብዎ፣ ኳዃት መጊቦሞ ኣለዉ። ነገር ግን ተኣምር ይገብር እግዚኣብሔር። ነገር ኩሉ ሻዕ ብተኣምር ጥራይ ኣይኮነን ዘንብር። መብዛሕትኡ እዋን እግዚኣብሔር ነቲ ናብራና እዩ ዝባርኽ፣ ተግባር ኣእዳውና እዩ ዝባርኽ። ብዙሕ ግዜ ናይ እግዚኣብሔር ተኣምር ኢና ኣብ ህይወትና ንጽበ። ኣምላኽ ተኣምር ገይሩ ዕዳና ክኸፍል ይኽእል እዩ። እግዚኣብሔር ይኽእል እዩ፣ ቀሊል እዩ። ከምቲ ዝበልኩኹም ጫማ እኳ ዘግፍሕ ካብ ኮነ ክዳን ይኽእል እዩ። ካብ ሰማይ እኳ ማና ኣውሪዱ ስጋ ምስ በሉስ ጽንሑ በሉ በፍንጮም ክሳብ ዝወጽእ ከብልዖም ኢሉ እግዚኣብሔር። ስጋ ኣምጺእሎም እግዚኣብሔር። ስጋ ኣምጺኡ መጊብዎም ኣብ በረኻ። ነገር ግን እግዚኣብሔር መብዛሕትኡ እዋን ግን ነቲ ተግባር ኣእዳውካ እዩ ዝባርኽ ማለት እዩ። ስለዚ ኣብ ዘዳግም 28 ቁጽሪ 12 እንታይ ኢሉ? ዝናብ ምድርኻ ብግዜኡ ምእንቲ ክህብ እሞ ኩሉ ተግባር ኢድካ ድማ ክባርኽ ኢሉ። እግዚኣብሄር እቲ ጽቡቕ መዝገቡ ሰማይ ክኸፍተልካ እዩ። ንብዙሓት ህዝብታት ክተለቅሕ ኢኻ፣ ንስኻ ግና ገለ እኳ ኣይትልቃሕን ኢኻ። ሕጂ ዘድልየኒ እግዚኣብሄር ይባርኽ እዩ። ክባርኽ ከሎ ግን ተግባር ኢድካ ድማ ክባርኽ ኢሉ። እግዚኣብሄር ክትዓዪ ከለኻ ተኣምር ኣብ ምድረ በዳ ጥራይ ዝዓዪ፣ ኣብ ምድረ በዳ ተኣምር ይዓዪ እግዚኣብሄር። እንድሕር ምንም ዘየለ እግዚኣብሄር ከውሒ ካብ ከውሒ ማይ የምጻልካ። ርኢናዮ ኣለና። እግዚኣብሄር ካብ ከውሒ ተኣምር ክገብር ርኢናዮ ኣለና። ምንም ተዘየለ። ሓደ ግዜ ነጊረኩም እኾን በብእዋኑ ሓደ ናይ ኣምላኽ ሰብሲ ንሓደ መቸም በጋንንቲ ዝሳቐ ነበረ ክጽልየሉ ውዒሉ ቀንዩ። ምናልባት ሓንሳብ ሓንሳብ ምስዚ ኣጋንንቲ ክቃለስ ከሎ ክቃለስ ክቃለስ ምስ ወዓለ መጨረሽትኡ ክልተ ሰለስተ መዓልቲ ክቃለሶ ቀንዩ። ደሓር ነቲ መንፈስ ኣውፂእዎ ተገላጊሉ ደኺሙ። ምስ ርኹስ መንፈስ ዘለዎ ሰብ ምጽላይ ብጣዕሚ ዘድክም እዩ። እና ደኺሙ ጠምዩ ኸዓ ኣብቲ ገዝኡ ኸዓ ዋላ ሓንቲ ዘይብሉ። ደሓር እንታይ ኢልዎ ንጎይታ? ኣንታ ጎይታ እንታይ ደኣ ዝገብር ኢልዎ። እግዚኣብሔር ሓንቲ ቃል ተዛሪብዎ። ሰማይን ምድርን ኣብኡ ዘሎ ኩሉ ናተይ ኢልዎ። መዝሙር 24 እያ። እግዚኣብሔር ካብቲ ቃል እዩ ዘፍስሶ። ደሓር በቲ ፍሊስትራ ይርኢ ነይሩስ ሓደ ዓቢ ሆቴል ቤት ምግቢ ርእዩ። እሞ እዚ ኸ ናትካ ድዩ ማለት እዩ ኢልዎ። ክዳኑ ቀያይሩ ኣብቲ ሆቴል ከይዱ ምግቢ ኣዚዙ። ፕሪሞ ጥልያን ዝነበርኩም ትፈልጥዎ። ሴኮንዶ፣ ቴርሶ፣ ደሓር መጨረሽትኡ ኸዓ ማኪያቶ። ከምዚ ኸማይ ማኪያቶ እዩ ዝፈቱ። ማኪያቶ ኣዚዙ እናሰተየ ከሎ ወይተር መፂኡ ሕጂ ሕሳብ እዩ ክህቦ ዝግብኦ፣ ተኸፊሉ እዩ ኢልዎ። ንሱ ኸዓ ፈሊጠ ኣለኹ ኢልዎ። ግን ከይድኩም ኣይትፈትንዎ እዚ። ቃል ይመጽእሉ። ቃል ይመጽእሉ። ቃል ይመጻልካ እዩ። ቃል ስለ ዝመጻሉ እዚ ሓው መስኪሩ። ኣብ ቤተ ክርስቲያን ምስ መስከረ ሓደ ሓው ከዓ ሰሚዕዋ ሙቕ ሙቕ ምስ በለቶ ከይዱ ፋታ በሊዑ። እንዳ ፋታ ከዓ ትፈልጥዎ ኢኹም፣ ኣብ ኣስኮባ ኣለዎም። ተኸፊሉ እናጸበየ ከሎ ሲ፣ እዚ ናይ ዓድና ከዓ ከም ትፈልጥዎ ኣስኮባ እዮም ደምፁ ነይርዎም፣ ኣስኮባ ነገር ነዊሕ ነይርዎም። እና ሕጂ እግዚኣብሔር ክዛረበካ ኣለዎ ማለት እዩ። ኢንፋክት ሓደ ሰብ እንታይ ኢሉ ክምስክር ሰሚዐዮ፣ ሰበይተይ ሓሪሳ ኢሉ ሲ፣ ሓቀኛ ኣምላኽ ሰብ እዩ፣ ማኪና ግን ነዳዲ ደይብላ ኢሉ። ወዲያ ጠጠው ክትብል ደልያ ማለት እዩ። ደሓር ዳ በንዚን እትየያ ስቕ ኢለ ወላ ሓንቲ ገንዘብ የብለይን፣ በንዚን እትወላ ከምዚ ገይረ በቃ ኢሉ። በንዚን እናመላእኳ ከለኹ ኣጋጣሚ ቤትሮ ርኢኒ ሓደ ሰብኣይ ሲ መፂኡ ኢልዎ። ደሓር ሰላም ኢልኒ ኢሉ። ከመይ ኣለኻ? ኣጋጣሚ ሰበይተይ እንድያ ሓሪሳ ሲ ከምዚ ኢለ ምስ በልክዎ፣ ዋይ እንኳዕ ሓጎሰካ፣ በል ተዋሕደ እዘን በንዚን ናተየን ኢሉ ከፊልወን ከይዱ ኢሉ። እግዚኣብሔር ተኣምር ይገብር እዩ። መዓስ እዩ ተኣምር ዝገብር መስለኩም? ኣብ ዘየለ ይገብርዋ። እንድሕር ደየለ ካብ ከውሒ ማይ የውፅእ፣ ካብ ሰማያት ማና የውርድ። እንድሕር ዘየለ ይገብር እዩ እግዚኣብሔር። መብዛሕትኡ እዋን እግዚኣብሔር ግን ተግባረ እዳውካ እዩ ዝባርኽ። ስለዚ ሓደ መዓልቲ ጳውሎስ እንታይ ኢልዎም? ምሳኻትኩም ከለና እውን ገለ ሰብ ክዓዪ ዘይፈቱ እንተሎ ኮይኑስ ኣይብላዕ እውን ኢልናኩም ነርና ኢሉ። ስለምንታይ ከምኡ ኢሉ? ክዓዪ ዘይፈቱ እንተ ደኣ ኣሎ ኮይኑ ኣይብላዕ ኢልዎ ጳውሎስ። ምክንያቱ እግዚኣብሔር እንታይ እዩ ዝባርኽ? ተግባር እዳውካ። ክትሰርሕ ከለኻስ ምሳኻ እግዚኣብሔር እዳውካ ይባርኹ። እግዚኣብሔር ምሳኻ ይሰርሕ ማለት እዩ፣ ይገብር ምሳኻ። ዮሴፍ ኣብ ዘፍጥረት ምዕራፍ 39 እንተ ደኣ ኸይድና፣ ኣምላኽ ከኣ ምስ ዮሴፍ ነበረ እሞ ይብለና። በቤትን ብበረኻን ቤት ጎይትኡ ጶጢፋር ባረኾ ይብለና። ባረኾ። ኣብ ኢዱ ዝሓዞ ብምሉኡ ተባሪኹ ይብለና። ዮሴፍ ኣብ ቤት ማእሰርቲ ምስ ከደ እውን፣ እቲ ናይ ቤት ማእሰርቲ ሓላውሲ ምንም ኣይክፈልጥ፣ ኩሉ ዮሴፍ ኣምላኽ ምስኡ ነበረ እሞ ባረኾ ይብለና። ዮሴፍ ይዓይ እኮ ዘሎ፣ ይዓይ። ኣብ እንዳ ጎይትኡ በታ ዝሃቦ እግዚኣብሔር እዚኣ ግበራ ይብሎ እሞ፣ ክሰርሕ ከሎ ግን ናይ እግዚኣብሔር መለኮታዊ ቀረብ ወይ ከዓ ሓልዮት ይመጽእ እሞ ይባርኾ። ምስ ዮሴፍ እግዚኣብሔር ይሰርሕ። ዮሴፍ ስቕ ኢሉ ኣይኮነን ዝርኢ፣ ይሰርሕ፣ ይገብር፣ ይሰርሕ። ክሰርሕ ከሎ ግን ብተኣማንነት ክሰርሕ ከሎ ናይ እግዚኣብሔር መለኮታዊ ጣልቃ ገብነት ኣብቲ ስራሕ ግን ፍሎሪሽ እዩ። ኣብቲ እንግሊዝኛ ብፍላይ "Everything flourished in his hands" ይብል። ዝሓዞ ኩሉ ይዕንብብ። ኣብ ገለ ተእትዎ እሞ እሱ ይሰፍሕ፣ ኣብ ገለ ተእትዎ፣ ምኽንያቱ እግዚኣብሔር ተግባረ እዳውካ እዩ፣ ምሳኻ እዩ ዝሰርሕ እግዚኣብሔር። ስለዚ ድማ ኢና ክንሰርሕ ከለና ኣምላኽ ይባርኽ እዩ ክንብል ከለና፣ ተግባረ እዳውና እዩ ዝባርኽ እግዚኣብሔር። ክንሰርሕ ከለና እታ ዝተዋህበትና ስራሕ፣ ኣይፈልጥን ኣበይ ይሰርሑ ኣለኹም፣ ኣየገድስን እዩ። ዝገርመኩም ዮሴፍ እንዳ ጶጢፋር ከሎ ኣምላኽ ምስኡ ስለ ዝነበረ ተግባረ እዳው ባሪኹ። ካብ እንዳ ጶጢፋር ወፂኡ ቤት ማእሰርቲ ምስ ከደ፣ ቤት ማእሰርቲ እኮ ኣብኡ እውን ኣምላኽ ምስኡ ስለ ዝነበረ ተግባረ እዳው ባሪኽዎ ብለና። ኣበይ ንሰርሕ ኣየገድስን እዩ ኣሕዋተይ። ብዙሕ ግዜ ከምኡ መሰለና እዩ። እንሰርሖ ቦታ እዩ ዝመስለና። ኣይ ኣይፋሉን፣ እንሰርሖ ቦታን ኩነታትን ዘይኮነሲ ኣምላኽ እዩ ዝባርኸና ኣሕዋተይ። ንሕና ኣመንቲ ኢና። ኣምላኽ ጣልቃ ኣትዩ ይባርኽ፣ የጸብቖ። ከመይ ገይሩ ምዃኑ ኣይፈልጦን እዩ። እንዳ ጶጢፋር ስራሕ፣ ኣብ ቤት ማእሰርቲ ሃሉ፣ ኣብ ሆስፒታል ሃሉ፣ እግዚኣብሔር ግን ምሳኻ እንተ ደኣ ኮይኑ ተግባረ እዳውካ ክባርኽ እዩ። እምበኣር ብፍላይ ሎማዓንቲ ንዓይን ንዓኻትኩም ተድልየና መልእኽቲ፣ እግዚኣብሔር ክባርኸና ከሎ፣ ተግባር ኣእዳውና ክባርኽ ከሎ ካብቲ ዝገብሮ ሓደ እንታይ እዩ? ክበዝሓልና ክደሊ ከሎ፣ እግዚኣብሔር ከብዝሓልና ክደሊ ከሎ፣ ክባርኸና ክደሊ ከሎ፣ ጎይታ ክዛረብ ከሎስ ከምዚ ኢሉ፣ "ሃቡ ክወሃበኩም" ኢሉ። በቲ ትሰፍሩሉ መስፈሪ ክስፈረልኩም እዩ። ጽቡቕ እተሰጎደ ንኹኑኽ እተፋረወ መስፈሪ ኣብ ሕቑፍኹም ክህቡኹም እዮም። እተፈረወ ዝብል ቃል ብትግርኛ ኣይፈልጦን እየ። ትፈልጥዎ ትህሉ ኣሕዋተይ። ኣብ እንግሊዝኛ ግን ኦቨርፍሎው ዝገብር ማለት እዩ። መሊኡስ ዝፈስስ ማለት እዩ። ልክዕ እቲ ዳዊት ዝበሎ ጽዋእኻ ይንጅርብብ ማለት እዩ። ዘንጀርብብ ማለት እዩ። ነገር ግን እቲ ምስጢር ሃቡ ክወሃበኩም ኢሉ። መጽሓፍ ቅዱስና እግዚኣብሔር ንህዝቡ ክባርኾ ምስ ደለየ፣ ኣብ ድላዩ ዕዮ ምስ ኣሳፈሮ፣ ነገር ከብዝሓሉ ምስ ደለየ፣ ኣምላኽ ክትኣምኖ እዩ ዝደልየካ። ኣምላኽ ክትኣምኖ ደልየካ። መብዛሕቱና ንኽንህብ ቅድም እሞ ባርኸኒ፣ ብዙሕ እሞ ሃበኒ፣ ሽዑ ክህብ እየ ትብሉ ዶ ትኾኑ? ንብል ኢና ኩላህና። ጎይታ ግን ኣብቲ ሒደት እሙን ዘይኮንካ፣ ኣብቲ ብዙሕ መን ይሸመካ? ኣብቲ ብዙሕ ሲ፣ ኣብቲ ሒደት እኳ ትፈልጡ ዲኹም? ብዙሕ ገንዘብ ክህልወካ ከለኻ ዲኻ ትስስዕ? ውሑድ። ድኻ ትፈልጡ ኢኹም፣ መናን እዩ። ብዙሕ ግዜ ድኻ ሓይሽ። ሃብታም መሊሱ እዩ ዝስስዕ። ዘይብሉ ሰብ ድርብይ ከብሎ ጸገም የብሉን። ሃብታም ግን እናወሰኸ ከይድ ከሎ ዝያዳ እዩ። ስለዚ እምበኣር ዝገርመኩም ናይ ገንዘብ ሓደጋ ንኣምላኽ ዘይብልና ከለና ኢና ክንኣምኖ ዘለና ማለት እዩ። እዚ ቃል እዚ ኣብ ብሉይ ኪዳንን ኣብ ሓድሽ ኪዳንን እቲ ፕሪንሲፕል ኣይቅየርን እዩ። ሰብ ነቲ ዝዘርኦ ንዑ ክዓጽዶ ኢሉ መጽሓፍ ቅዱስ። ማይ ትጠብሩ ኣምላኽ ኣይዕሾን እዩ። ንሰብ ቆሮንጦስ ኣብ ካልኣይ ቆሮንጦስ ጳውሎስ እንታይ ኢልዎ ምዕራፍ 2፣ እምበኣርሲ እትገብርዎ ኩሉ ምእንቲ ክሰልጠኩምሲ ኢሉ። ቃላት እዚ ኪዳን እዚ ሓልውዎን ግበርዎን። ዘዳግም 29:9 እየ ዘንብብ ዘለኹ። ኦኬ፣ ሶሪ። ካልኣይ ቆሮንጦስ፣ ብኹሉ ነገር እዙዛት እንተኾይንኩም ፍቱናት ምዃንኩም ምእንቲ ክፈልጥ እየ ዝጻሕ። እዙዝ ዝብል ዘሎ ነቲ ቃል ኣምላኽ ሃቡ ክወሃበኩም። ኣምላኽ ማልቲፕላይ ዝገብሮ ዝባርኸካ መዓስ ተግባር ኣእዳውካ ክትሰርሕ ከለኻ እግዚኣብሔር ምሳኻ ይዓዪ። መዓስ ማልቲፕላይ ይገብሮ መስለኩም? መዓስ ባርኾ መስለኩም? ተሽርፎ፣ ተሽርፎ። ኩሉ ግዜ ኣብቲ ናይ እግዚኣብሔር መንግስትን ኣብ ዓለም ዘሎ መንግስትን ፍልልይ ኣለዎ። ኣብ ዓለም ክስልጥን እንድሕር ኮንካ ክድይብ ኣለካ ንላዕሊ። ኣብታ መንግስቲ ኣምላኽ ግን ክስልጥን እንድሕር ኮንካ ንታሕቲ ክትወርድ ኣለካ። ኣብ ዓለም ክትህብትም እንድሕር ኮንካ ቆጥብ እዮም ዝብሉኻ። ኣብ መንግስቲ ኣምላኽ ግን ክትህብትም እንድሕር ደሊኻ ዝሮ እዩ ዝብለካ። ዝረዎ እዩ ዝብለካ። ዝረዎ እሞ ድሕሪ ነዊሕ መዓልቲ ክትዓጽዶ ኢኻ እዩ ዝብለካ። ብፍላይ ኣብ ዘመንና እዚ ማሕበር ኣምላኽ ግልጺ ስለ ዝኾንና ክንከውን ስለ ዝግብኣና፣ ቅድም ንኣምላኽ፣ ደሓር ንህዝቢ ኣምላኽ፣ ደሓራይ እውን ንዓለም። ንሕና ቅልዕቲ ደብዳቤ ክርስቶስ ኩሉ ሰብ ዘንብባ። ዕሽር ክዋጻእ ከሎ ኣብዚ ይልጠፍ። ኩሉ ሰብ ዓለም ዘለውን ተፈሊጦም ተስኢሎም እሞ we are happy። ንሕና ቅልዕቲ ኩሉ ሰብ ዘንብባ ቁሉዓት ደብዳቤ ክርስቶስ ኢና። ሕጂ ክትርእይዎ ከለኹም ሓንሳብ ሓንሳብ ዝዕሽር እንታይ ይስምዓኩም ኣይፈልጥን እየ ኣነ። ኣነ ክርእዮ ከለኹ ሓንሳብ ሓንሳብ ግን ብኻልእ ዘይኮንኩሲ ምስ ርእሰይ እንታይ ኢና ንብል ዘለና ይብል። መጽሓፍ ቅዱስ ኣብ ዘፍጥረት ምዕራፍ 14:20 ብዛዕባ ኣብርሃም፣ እቲ ንጸላእትኻ ኣብ ኢድካ ኣሕሊፉ ዝህበካ ልዑል ኣምላኽ ከኣ ብሩኽ ይኹን ምስ በለ ኢሉ ባረኾ ኣብርሃም እዩ። ኣብርሃም ድማ ካብ ኩሉ ዝማረኾ ዕሽር ሃቦ ይብለና። ምናልባት ካልእ ግዜ ቴዎሎጂካሊ ንዝደሊ ሰብ ጽቡቅ ገይረ ክዛረብ እኽእል እየ። ሕጂ ግን ኣብርሃም ቅድሚ ሕጊ እዩ። ሕጊ ነበረን ኣብርሃም። ንሕና ኣክቹዋሊ በረኸት ኣብርሃም ኢና ተባሪኽና ማለት እዩ። ሕጂ በረኸት ኣብርሃም፣ ኣብርሃም ሕጊ ነበሮ፣ ገለ ብፍታዉ ዝህቦ ዘሎ እዩ ማለት እዩ። ካብቲ ዝማርኹ ማሪኹ ምስ መጸ ዕሽር ሂብዎ ይብለና። ዘፍጥረት 28 ከኣ 22፣ እዚ ሓወልቲ ገይረ ኣቑመዮ ዘለኹ እምኒ ኢሉ ያዕቆብ እዩ ከኣ ቤት ኣምላኽ ክኸውን እዩ። ካብ እትህበኒ ዘበለ ኩሉ ድማ ዕሽር ክህበካ እየ። ኩሉ ዕሽር ምድሪ ድማ ካብ ዘርኢ ምድሪ ይኾነ፣ ካብ ፍረ ምድሪ ኦም ኮነ፣ ንሱ ናይ እግዚኣብሔር እዩ። ንእግዚኣብሔር ዝተቐደሰ፣ ዝተፈለየ ማለት እዩ። ሰብ ካብቲ ዕሽሩ ክብጆ እንተደለየ፣ ኣብ ልዕሊኡ ሓሙሽኡ ይወስኸሉ ይብለና። እንታይ ማለት ይመስለኩም ብሩኻት? ሎሚ ወርሒ ኣይከኣልኩን እሞ ኣይከፍልን'የ ዕሽር ተይለ፣ ዝመጽእ ዘሎ ወርሒ ክኸፍል ከለኹ ሓሙሽኡ ወሲኸ እየ ድመልሶ። ቃል ኣምላኽ እንድሕር ደኣ ኣንቢብኩምዎ ማለት እዩ። ስለዚ እግዚኣብሄር እንታይ ኢሉ? ሰብ ዶ ንኣምላኽ ክሰርቆ ይኾነሉ ኢሉ። ንስኻትኩም ግና ሰረቕኩምኒ ኢሉ። ብምንታይ እሞ ኢና ዝሰረቅካና ኸኣ ትብሉ? ብዕሽርን ብመባእን ኢኹም። ንስኻትኩም ህዝቢ ብምሉእኻትኩም ሰረቅኩምኒ፣ ሰሪቅኩምኒ ኢኹም እሞ ብመርገም ተረገምኩም ኢሉ። ኣብ ቤተይ ምግቢ ክኸውንሲ ዕሽር ዘበለን ኩሉ ናብ ቤት መዝገብ ኣምጽእዎ። ሽዑ መሳኹቲ ሰማይ እንተ ዘይከፈትኩልኩም፣ በረኸት ድማ ብዘይልክዕ እንተ ዘየፍሰስኩልኩምሲ፣ በዚ ተዓዘቡኒ፣ ይብል እግዚኣብሄር ጐይታ ሰራዊት። ስሌኹም ኢለ ነቲ ወሓጢ ክገንሖ እየ። ንሱ ኸኣ ንፍረ ምድርኹም ኣይከጥፍእን እዩ እሞ፣ ኣይከጥፍእን እዩ፣ እቲ ተኽሊ ወይንኹም ኣብ ግራት ኣይክቆልዕን እዩ፣ ይብል እግዚኣብሄር ጐይታ ሰራዊት። ሚልክያስ ምዕራፍ 3 10ን 11ን ኣንቢበ። ወሓጢ ዝበሃል ኣሎ እምበኣር። ሰሪሕካ ሰሪሕካ ሓንሳብ ሓንሳብ ትሰርሕ እሞ ወሓጢ ዝበሃል ኣሎ እሞ በዚ ኸይድ፣ በዚ ንገለ ተውፅኦ፣ በዚ ንገለ ተውፅኦ። ብዙሕ ኣይፈልጥን ንስኻትኩም፣ ኣነ ግና ከምኡ ይኸውን እየ። ንእግዚኣብሔር ዝግብኣን እንድሕር ዲሃብክዎ ዝበዝሐ ሓንሳብ ብሕክምና ሓንሳብ በዚ ገለመለ ዝበዝሐ ዕፅፍታት ዕፅፍታት ዕፅፍታት። ኢንፋክት ህዝቢ ኣምላኽ ቻለንጅ እስከ ክገብረኩም፣ ኣበይ በፂሕና ኣለና? ኣበይ በፂሕና ኣለና? ተባሪኽና ዶ ኣለና? ኣብቲ ዝግብኣና ዶ ደይብና ኣለና? ሓደ ሓው ከዕለኒ ከሎ ሓደ መዓልቲ እዚ ብጣዕሚ ጀነረስ ሰብ ካብ ዝፈልጦም ኣሕዋት እዩ እሞ ብጣዕሚ ብጣዕሚ ስቕ ኢሉ ኤኒታይም ደው ኢልካሉ ኣታ ከም ዘሎ ኢልካዮ ደስ ኢልዎ እዩ ዝገብር። ደሓር ነዕልል እሞ የዕለኒ ባዕሉ፣ ኣታዊ ክንደይ ይመስለካ ኣብ ዓመት ገለ ብለኒ። እንድዒ ክንደይ ኮን ይኸውን ገለ ኢለዮ። ክሳብ 250,000 ኢሉኒ። ሓበሻ ከማና እዩ፣ ከማና ሓውና እዩ። ሕጂ ንሕና ገና ከም ዘለና ክትፈልጡ ስለ ዝደለኹም እየ። እዚ ሓው እዚ ግን ገና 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 ኢና ዘለና። ገና ኣምላኽ ካብ ሓዛ ዘለናያ ዕንክሊል። ሕጂ ነዊሕ ዓመታት ዕንክሊል ተልኩም ስኣቡ ኣለኹም። ኣንዳ ሎሚ ቃል ኣምላኽ ክካፍለኩም ዘይሓሰብኩ ንቁሩብ ኣዋርሕ ሲ ከዕርፍ ክግምግም ሓሲበ ኣለኹ፣ ህይወተይ ክግምግም። ኣብ ዘለናዮ ዕንክሊል ክንብል ከለና እኮ ጠጠው ኢና ክንብል ዝግብኣና። እንታይ ይኾን ኣለኹ? What's going on? ደሓን ድየ ክንብል ኣለና እኮ። ስለምንታይ ኣብቲ ዝግብኣኒ ዘይበጻሕኩ? በረኸት ኣምላኽ የህብትም እዩ። እግዚኣብሔር ይባርኽ እዩ ክብል ከለኹ እግዚኣብሔር ብርግጽ ይባርኽ እዩ። ኣምላኽ ንህዝቡ ይባርኽ እዩ። ኣምላኽ ንዓኽን ንዓኻን ኣጸቢቑ ክባርኸኩም ይደሊ እዩ። ኣምላኽ ዝባርኸና ምኽንያት ከም ዝበልኩኹም ዓንተወይ ሓደ ምእንቲ ክንሕጎሰሉ እዩ። እቲ ካልኣይ ግን ምእንቲ ቻነልስ ክንከውን ንኻልኦት ከነሕልፎ እዩ። ንማሕበር ኣምላኽ፣ ንዕዮ ጎይታ፣ ንድኻታት፣ ንጽጉማት ክነሕልፍ ምእንቲ እዩ። ጽጉማት፣ ዓጉማት፣ I hope ትንስሑ ትኾኑ። ንጽጉማት፣ ንእሱራት፣ መዓት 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 መዓት። ንኸምኡ እግዚኣብሔር ዝባርኸና። ክባርኸና ከሎ ንበይንና ጥራይ ዓያሾ ክንከውን ዘይኮነ ቻነል ክንከውን፣ ንኻልኦት መፍትሒ ጸሎቶም ክንከውን። ዮሴፍሲ ከምዚ ኢሉ፣ ኣምላኽ ግና ኣብ ምድሪ ተረፍ ምእንቲ ከትርፈኩም ብዓብዪ ምድሓን ድማ ህይወትኩም ክትድሕን ቀቅድሜኹም ለኣኸኒ። ዮሴፍ ተባሪኸ እንዴ ከማይ ዝኾነ ነገር ሓቂ እዩ። ዮሴፍ ኣብ ግብፂ ምስ ባረኾ እግዚኣብሔር ኢንጆይ ገይርዎ እዩ። ኣውራ ግን ዮሴፍ ንህዝቢ እስራኤል እቲ ናይ ኣብ ዮሴፍ ዝተባረኸ በረኸት ነቲ ህዝቢ እዩ ኣሕሊፍዎ። ቤት ያዕቆብ ተረፍ ክኾኑ ከይሞቱ ምእንቲ እግዚኣብሔር ንዮሴፍ፣ እግዚኣብሔር ክባርኸካ ከሎ ቻነል ክትከውን፣ ካልኦት ጥሙያት ክበልዑ ምእንቲ፣ ሕሙማት ምእንቲ ክፍወሱ፣ ሕክምና ክበጽሑ፣ እሱራት ክብጽሑ ምእንቲ፣ ወንጌል ድማ ልዕሊ ኩሉ ክስበኽ እዩ እግዚኣብሔር ዝባርኸካ። ኣምላኽ ቻነል ክገብረካ ደሊ ኣሎ። ክባርኸካ ክብል ከሎ እግዚኣብሔር ይባርኸካ እሞ ንኻልኦት በረኸት ክትከውን ምእንቲ እዩ። ዓሻ ክትከውን ኣይኮነን እግዚኣብሔር ዝባርኸካ። ኣምላኽ ቻነል ዝገብረካ ንዓኻ ባርኸካ፣ እስኻ ትባርኽ ንኻልኦት፣ እስኻ ንጎይታ ትህቦ፣ እሱ ባርኸካ፣ እሱ ደሓር እስኻ ትህቦ የብዝሓካ። መጽሓፍ ቅዱስ ኣምላኽ ሃቡ ክብለና ከሎ ድኻ ኮይኑ ከይመስለኩም፣ ከም ንኣምኖ ክፈልጥ ስለ ዝደለየ እዩ። ኣብ ፊልጲ ምዕራፍ 4 ቁጽሪ 17 ጳውሎስ ከምዚ ኢሉ፣ ጳውሎስ ሰብ ፊልጲ ገንዘብ ልኢኾምሉ፣ ሓገዝ ልኢኾምሉ። ደሓር እንታይ ኢልዎም? ኣነስ እቲ ፍረ ንዓኻትኩም ክበዝሓልኩም ኢለ እምበር ውህበትኩም ደልየ ኣይኮንኩን ኢሉ። ሕጂ ግና ኩሉ ኣሎኒ፣ ምስ ተረፈ እውን ኣሎኒ ኢሉ። እቲ ካባኻትኩም ብኢድ ኤጳፍሮዲጦስ ዝመጸ ምዑዝ ሽታ ስሙር ንኣምላኽ ዘሐጉስ መስዋእቲ ምስ ተቐበልኩ ድማ መሊኤ ኣለኹ ኢሉ። እንታይ ኢልዎም? ኣነ ዝቕበለኩም ዘለኹስ ፍረ ክበዝሓልኩም ምእንቲ ንዓኻትኩም ኢሉ። ሃቡ ዝብለኩም ዘሎ እግዚኣብሔር ትህብ እሞ the only way ዝባረኸልካ ምስ ሃብካ ጥራይ ስለ ዝኾነ እዩ። ደሓር እንታይ ኢልዎም? ብዙሕ ግዜ ንጠቕሳ ኩላህና፣ ኣምላኸይ ከም መጠን ሃብቱ ብኽብሪ ብክርስቶስ የሱስ ገይሩ ድሌትኩም ዘበለ ክመልኣልኩም እዩ። ዋ፣ ኣብ ልዕሊኣ እንታይ ጥቕሲ ኣሎ? መዓስ እዩ ዝመልኣልካ? ትሪእዎ ኣለኹም ዶ? ንሳቶም ነቲ ምዑዝ ሽቶ ከም መስዋእቲ ኣምላኽ ምስ ሃብዎ፣ ኣምላኸይ ከም መጠን ሃብቱ ይብሎም ኣሎ። ቅድሚ ሕጂ እውን ልኢኹምለይ ነርኩም ኢኹም፣ ሕጂ ከዓ ልኢኹምለይ፣ ነዚ ምዑዝ ሽታ ስሙር ንኣምላኽ መስዋእቲ ከዓ ኢልዎ። ዝገርመኩም፣ እቲ ምሃብሲ መስዋእቲ ኢልዎ። ከም መጠን ሃብቱ ብክርስቶስ ገይሩ። ምናልባት ከም መጠን ሃብቱ ክብል ከሎ እንታይ ማለት እዩ ይመስለኩም ኣሕዋት? ኣምላኽ ብመጠን ሃብቱ እዩ ዝባርኽ። ንኣብነት ሓደ ኣብ ዓመት 50,000 ደሞዙ ሰብ እንተ ደኣ ክህበካ ኮይኑ፣ ዝህበካ ኣሎ ከም መጠን ሃብቱ። ስለዚ ገለ ልግሲ ተሂብካ፣ 5,000 ተሂብካ፣ በቃ ብዙሕ እዩ። 5 ሚልዮን ተኾይኑ ኸ 50,000 ክህበካ ክእል እዩ ከም መጠን ሃብቱ። እግዚኣብሔር ከም መጠን ሃብቱ ማለት ኣምላኽ ማእለያ ዘይብሉ ሃብቲ እዩ ዘለዎ። ማእለያ ዘይብሉ በረኸት ከዓ ክባርኸካ ይኽእል እዩ ማለት እዩ። ነቲ ድሌትካ ክህበካ ከሎስ ከም መጠን ሃብቱ እዩ ዝባርኸካ። ስለዚ መጽሓፍ ቅዱስ ግናኸ እዚ ብል ኣለኹ ኢሉ ጳውሎስ፣ እቲ ቆጢቡ ዝዘርእ ቆጢቡ ይዓጽድ ኢልዎ። እቲ ብበረኸት ዝዘርእ ግና ብበረኸት እዩ ዝዓጽድ። ኣምላኽ ሕጉስ ወሃቢ እዩ ዝፈቱ ኢሉ። ሕዙን ኣሕዋተይ፣ ኣምላኽ ሓደ ካብቲ ዝባርኸና በረኸት ንምንታይ ይመስለኩም? ክባርኸና ከሎ ብዙሕ ግዜ ህዝቢ ኣምላኽ ኣዋጽኡ ገንዘብ ክበሃል ከሎ፣ ቀደም ሄሉ ትሰርሓሉ ጎረቤት ነይሩ፣ ሓደ ስራሕ እንዳ ክዳውንቲ ዘለዎ እዩ እሞ፣ እተን ሰራሕተኛ መፂአን እንታይ ይብላ፣ ሓንሳብ ሓንሳብ ይጭነቓ። ምኽንያቱ ክዳውንቲ ብዙሕ ዘይሸይጡ፣ እቲ ሰብኣይ ደሙ ትድይብ። እተን ሰራሕተኛ ሕጂ እንታይ እየን ዝብላኣ? ደሙ ከይደየበት ከላ፣ ብዙሕ እንድሕር ሸይጠን ተሓጒሱ እዩ ዝኸይድ። እንድሕር ደኣ ድኳን ዝሕልሕል ኢሉ ከዓ ደሙ ትድይብ፣ ተዕገርግር ይጅምር ማለት እዩ። ሕጂ ብዙሕ ግዜ ምውፃእ ክበሃል ከሎ ስለምንታይ ይመስለኩም? ስለምንታይ ይመስለኩም ብሩኻት? ስለምንታይ እዩ ገንዘብ ምውፃእ ክበሃል ከሎ ሲ ኩላህና ዳርጋ ናይዚ ሰብኣይ እኳ ተጋይና ትኸውን፣ ግን ዝገርመኩም እግዚኣብሔር ዓንቲ ዘንበብኩልኩም እንታይ ነይራ ጳውሎስ፣ እቲ ፍረ ንኣኻትኩም ክበዝሓልኩም። ኣብዚ እግዚኣብሔር መባእን ዕሽርን ፍረኹም ንዓኹም ክበዝሓልኩም ምእንቲ፣ ፍረ ክበዝሓለይ እግዚኣብሔር ከምኡ ገይርዎ። ነገር ግን ምውፃእ ክበሃል ከሎ መብዛሕትኡ ሰብ ኣነ ከም መዋፅኡ ተሰክፈኒ የላን። እቲ ሽግር ኣበይ ይመስለኩም? ኣምላኽ ሕጉስ ወሃቢ ክብል ከሎ ድሕር ተባሪኽካ፣ ንኣብነት ኤግዛምፕል ክበኩም እየ። ኣጋጣሚ ሸዓ 10,000 ፓውንድ ኣብ ባንክኻ ክመጻ ርኢኻየን። ኣሜን እስከ በሉ። ደሓር እንዳ ሻሂ ተትኸይድ እሞ፣ 20 ፓውንድ ቢል ተዝመጽእ ክትከፍሎ ከለኻ፣ ሓቂ ድየ? እንታይ ከም ዘለካ ስለ ትፈልጦ እንታይ እዩ? ሕጉስ ባዕለይ እየ ዝኸፍሎ። ምኽንያቱ፣ ሓንሳብ ሓንሳብ ምስ ከፈልና፣ ኣጋጢምኩም ዘሎ? ተዘይከፈልኩ ንብል እሞ ምስ ከፈልና ሰለስተ መዓልቲ ዓራት ንሕዝ። ገጢምኩም ዘሎ? ንዛረብ ዶ? ጽቡቅ ጌርና? ብውሽጥና ሕጉሳት ኣይነበርናን። ምኽንያቱ ክንከፍል ከለና ተዓዲና ስለ ዝኸፈልናዮ፣ እቲ ዕዳ ከዓ ይመጻና እሞ ይጽሕፉልና ብቐይሕ ገለመለ፣ ሽዑ ይዞረና ማለት እዩ። ሕጉስ እግዚኣብሔር ተባሪኽና፣ ኣምላኽ እንተ ደኣ ክንህብ ከለና ሲ ሕጉስ ዝገብረና ሓደ ኣምላኽ ከም መጠን ሃብቱ ክባርኸካ ከሎ ግን ሕጉስ ወሃቢ ኢኻ ትኸውን ሓወይ። ስለዚ ድማ እዩ ቆጢቡ ዝዘርእ ቆጢቡ ይዓጽድ ኢልዎ። እቲ ብበረኸት ዝዘርእ ግና ብበረኸት እዩ ዝዓጽድ። ኣምላኽ ሕጉስ ወሃቢ፣ ሕጉስ ወሃቢ ክብል ከሎ እንድሕር ደይብልካ ከመይ ጌርካ ክትሕጎስ? ከመይ ጌርካ ክትሕጎስ? እስከ ነምጻዮ ብሩኻት። ሓንሳብ ሓንሳብ ናይ ሰብኡት ኣኼባ ኣለና። መቸም ኣንስትና ከዓ ሰማዓ ኮና እንዴ ነግርህን እንዲና። ደየለ ብዛዕባ ደየለ ዶ ክዛረብ? ብዛዕባ ሓቂ ክዛረብ። ብዛዕባና ኢና ንዛረብ። ክብሪ ንኣምላኽ ይኹን። ሕጂ ሓንሳብ ሓንሳብ ከምዚ ዋፅኡ ክብሉና ከለዉ ካባይ ጀሚረ እዋይ ሕጂ ከዓ ክዋፅእ ኢና ንብል ማለት እዩ። ከምኡ ዝገብረና ዘሎ እምበኣር ሎሚ ኣሕዋተይ ኣምላኽ ሃቡ ክብለና ከሎ ዝገርመኩም ሕዙን ኣሕዋተይ ሚስጢር ምሃብ ዝተምሃረ ሰብ ለካ እግዚኣብሔር ሃቡ ዝብለና ትፈልጡ ዲኹም? እግዚኣብሔር ክባርኸካ ክደሊ ከሎ እንታይ ከም ዝገብር? መብዛሕትኡ እዋን ሓንሳብ ሓንሳብ ብርክኽ ኢልካ እንታ ጎይታ ለቓሕ ኣለዋኒ፣ እዘን 5,000 ክኸፍለን ጎይታ ርድኣኒ ትብል እሞ ትስእ ኢልካ በቃ ኣመስጊንካ ዘሚርካ ምስ ወዳእኻ ቴሌፎን ትድወል፣ ሃሎ ትብሎስ ኣይ 2,000 እንደ ደልየ ይብለካ። ደሓር እንታይ ኢኻ ትብል ስኻ? እገርመካ እዩ ኣነ ለቓሕ ክንዲ ዘለዋኒ ሽግርካ ኢኻ ትነግሮ፣ ሽግርካ ትነግሮ። ኣነ ከማን ተሸጊረ ኢልካ ንዑ ከምዚ ሓይሞም ከለውስ ንስኻ እንታይ ኢኻ ትበሃል ኣታ? ሓግዙኒ። ኤኒወይ ዝኸፍኡ ጸንሑኻ ማለት እዩ። ክንዲ ዝመጸሲ ሓግዘኒ ክብለካ ይመጽእ እሞ ብኣመይ ሓደ ሓዊ ከምኡ ይብለኒ ነይሩ። ደዊልለይሲ ይብለና ሓደ ሓዊ እዩ። ኣብዚ ማእኸልና እውን ህሉ ኮን ኣይፈልጥን። 500 ሒዘየንሲ 500 ደልየ ኣለኹ ኢሉ ደዊልለይ ክህቦ እየ ኢሉ ነጊርኒ። ንኤንሲ ንከምዚ ክገብረን ኢለ ፍልይ ምስ ኣበልክዎንስ ድውል ኣቢሉስ ኣድሌናን ኣለዋ ኢልኒ። ናይ ሓቂ እየ ዝዛረብ ዘለኹ፣ ማእኸልና ህሉ ዝሓው። ኣነ ኸዓ ሓቂ ደልየን ኣለኹ ግን ክህቦ እየ ንዕኡ ኢለስ ወሲነ ኢልኒ። ዝገርመኩም ኣምላኽ ክባርኸካ ክደሊ ከሎ ለማና እዩ ዝልእኸልካ፣ ሽጉር ይልእኸልካ። ኤልያስ ምስ ጸመየ፣ እዚ ኤልያስ ናይ ኣምላኽ ሰብ እዩ። እምበኣር ኪድ ውረድ ኢልዎ። እታ ሰበይቲ መበለት እያ። ሰብኣይ ወፂኡ ንሰርሕ እውን የብላን። ሓንቲ መቐርሰ ሚቶ ሕርጭን ገለ ቁሩብ ዘይትን ተሪፈንኣ ቁሩብ ዕንጨይቲ። እንታይ ኢላ? ጎይታ በል እዚአን በሊዕና ክንመውት ኢና ኢላ መዲባ። ኣብ ልዕሊኡ ሲ ኣንታ ጎይታ ኣንብረኒ እናበለት ከላስ ለማናይ ካልእ ይኽላ እግዚኣብሔር። መን ይኸሊእኽዎ? እግዚኣብሔር። እዛ ሰበይቲ እዚኣ ብህይወት እትነብረሉ መገዲ እቲ ለማናይ ስለ ዝመጸ እዩ። እንተዘይኮነ ንዕዐን በሊዓ ንሳን ወዳን ክሞቱ ግብኦም። ብጀካ ሸልገት ሓርጭ ኣብ ዕትሮ፣ ሒደት ዘይቲ ኣብ መቐርሰ ሚቶ፣ እንጌራስ የብለይን። እኔኹ ኸዓ ክልተ ዕንጨይቲ ኣኣሪ ኣለኹ፣ ክልተ ኸያ ደልያ። ኣትየ ድማ ንዓይን ንወደይን ክንስንክቶ እሞ በሊዕናዮ ክንመውት ኢና። ምርጫ የለን። ሕጂ እግዚኣብሔር ክልእኸልካ ከሎ ርኢኹም፣ እሳ መንበሪ ትሓስብ ኣላ፣ እግዚኣብሔር ከኣ ለማና ይልእኽላ። ከምቲ ኩሉ ሻዕ ንብሎ፣ ኣነሲ ተጸጊመ ኣለኹ እንዳበልኩ ከለኹስ መሊሶም ከኣ ዋጽኡ ይብሉና። ተጸጊመ ክንበሃል ከለና ከምዚ ዋጽኡ ከኣ መጺኡ። እግዚኣብሔር ዝገርመኩም ክባርኸና ክደሊ ከሎ ደገ መውሃቢ ደገ እዩ ዝኸፍተልና። ንኽትህብ ደገ ይኸፍተልካ እግዚኣብሔር። እንድሕር ከፊትልካ፣ ዛት ሚንስ እግዚኣብሔር ክባርኸካ ደልዩ ኣሎ ማለት እዩ። እግዚኣብሔር ሽጉር ሰብ እንተ ደኣ ልኢኽልካ፣ ኦ፣ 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 ኦ። ብጣዕሚ ተሸገረ እንድሕር ልኢኽልካ እግዚኣብሔር፣ ገጽካ እንተ ደኣ፣ ሕቑኻ እንተ ደኣ ሂብካዮ፣ በረኸት ኣምላክ ክትጽበ ብድሕሪ እዩ። ሽጉር እናረኣኻ ረጊጽካዮ ኸይድካ፣ ጥሙይ እናረኣኻ ረጊጽካዮ ኸይድካስ፣ ሽዑ ኸዓ ተንበርኪካ በረኸት ካበይ? ቅዱሳን፣ ተሸጊርካ እንተ ደኣ ኣለኻ ኮይንካ፣ እግዚኣብሔር ካባኻ ተሸገረ ንላዕሊ ይሰደልካ። ደሓር እንታይ ይብለካ? ኤልያስ ኣይትፍርሂ ኢልዋ፣ ከምኡ ግበሪ፣ ሰንኪትኪ ቅድም ቅድም ንዓ ኢልዋ። ፌር እዩ። ቁራስ እንጀራ ሒዛሲ፣ እስኪ ናይ ብሓቂ ምተቐበልኩሞ ዶ? ቅድም ሎማዓንቲ እስከ፣ ቅድም ቤተ ክርስቲያን 6,000 ኣዋፅኡ ሎማዓንታ። ኣምላካዊ ላዕሊ ክገርም፣ ቅድም ንዓይ እሞ ሃብኒ፣ ደሓር ከዓ ከምኡ ግበር እሞ፣ ነገር ግን ራእይዋ። ሕሩጭ ከይጎድል፣ ዘይቲ ከይጎድል ይብል ኣሎ እግዚኣብሄር። ኣምላኽ ዝባርኸካ መዓስ ይመስለኩም ኣሕዋተይ? ኣምላኽ ዘረወ፣ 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 ዘረወ። ሽጉር ክትርኢ ከለኻ ልክዕ ደገ ተኸፊታ ኣላ ማለት እዩ። ክብሪ ንኣምላኽ። ፕሬዝ ጋድ ኢኻ ክትብል ዝግባእካ። ሰይጣን እንታይ ደልየካ መስለኩም? ሽጉር ክትርኢ ከለኻ ሽዑ ክትኩሪ፣ ሕጂ ኸዓ ተወሲደን፣ ተወዲኤን፣ ተቆርሚመን ከዓ ሕጂ። ከምዚ ንሓስብ ሓቀይ። ተወዲኤን ከዓ ሕጂ፣ ሕጂ ከዓ፣ ሕጂ እግዚኣብሔር፣ ኖ፣ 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 እግዚኣብሔር ክባርኸ። ኣምላኽ ሓሳብ ደሓን ክብል ከሎ እግዚኣብሔር፣ ናይ እግዚኣብሔር ሓሳብ ደሓን ኣብ ጀነሮሲቲ፣ ኣብ ምሃብ እዩ ዘሎ። ኣምላኽ ክትኣምኖ እዩ ዝደልየካ ዘሎ። ትኣምኖ። ክህበ እግዚኣብሔር ኣበይ ደኣ ኣሎ እምነት ደኣ? መጽሓፍ ቅዱስ ዘረወ እዩ ዝብል፣ ዘረወ። ክዘሩ ከለኻ ኢኻ እቲ ቆጢቡ ዝዘርእ ኢሉ። ቆጢቡ ይዓጽድ። እምበኣር እግዚኣብሔር ክባርኸና መደቡ እዩ። ሓሳቡ እዩ። ክባርኸና ከሎ ተግባረ ዳውና እዩ ዝባርኽ። ምሳና ኮይኑ እዩ። እቲ ንሰርሖ ዘለና መለኮታዊ ጣልቃ እናኣተወ እግዚኣብሔር ይባርኾ። ክባርኾ ከሎ ኸዓ ካብኡ ኸዓ ክብዝሖ ክደሊ ከሎ ኸዓ ኣካፍሎ ይብለና። ንወንጌል ይመጽእ እሞ ንወንጌል ትኸፍል። ብዙሕ ግዜ ናይ ዕሽር ዘረባ ክመጽእ ከሎ ሓወይ ቀደም ሓድሽ ከሎ ዝገጠሞ ከዕልለኩም። እቲ ሽዑ ግዜ ጽቡቕ ደሞዝ ነይርዎ በቲ እዋንቲ ማለት እዩ። 96 ገለ እዩ። 55 ይወስድ ነይሩ። ንገዛ ከዓ ኣይሕግዝን እዩ ብዙሕ። ክኣኽሎ እዩ ዝግብኦ ግን ኣይኣኽሎን እዩ። ኣማኒ ከዓ ግን ካብ ወርሒ ናብ ወርሒ ሽገር። ሓደ መዓልቲ ሓንቲ ሓፍቲ ነይራ ብጎይታሲ ትብሎ ከምዚ ሎሚ ከይመስለኩም። ሎሚ ሕጂ ንሕና ናይ ብሓቂ ኢና መንፈስ ቀደም ኣባል ክትከውን ከለኻ ዕሽረይ ክኸፍል እየ፣ ፔይስሊፕካ ኢኻ 970 ደሞዘይ 97 ዕሽር ክኸፍል እየ፣ ብድሕሪኡ ሙባእ ክኸፍል እየ ኢልካ ኢኻ ትኸፍል። ዕሽር ክትከፍል ከለኻ ኦፊስ ከይድካ ኢኻ ትኸፍል። ኣብ ኦፊስ ከይድካ ርሲት ትወሃበካ። ክትዛረብ ተኮይንካ ገለ ሽዑ ግቡእኻ ዝገበርካ ሰብ ትውን ኣለካ ማለት እዩ። ደሓር እዛ ሓፍቲ ፒተር ኢላቶ፣ ፒተር እዩ ሽሙ ሓወይ። ሕጂ እሱ ከዓ ሰንበት ሰንበት ክዘውር ከሎ ሰብ ሓፃዊን ክእቱ ከሎ እሱ ግን ቅርሺ ገለ እዩ ዘእቱ፣ 2 ቅርሺ ገለ እቱ። ኩርዕ ከዓ ብል ማለት እዩ ሽዑ። ደሓር ግን ሓደ መዓልቲ ደሞዝ ምስ ተቐበሉ ብሓንሳብ እዮም ዝሰርሑ። ዕሽር ዶ ክንከፍል ከይላቶሲ ኣይትርዳእቶን። ከም ገለ ገይሩ ኣመሳሚሱ ገዛ መፂኡ ሓተኒ ንጎ ተሲኡ ተስእ እሞ ኢልኒ። ደሓር እሱ ሕጂ ኣይከፍልኒ ክብል ዝጸብየኒ ዘሎ፣ ዕሽር ትኸፍል ዶ ኢልኒ። ኣነ ሕጂ ኣይከፍልኒ እሞ ክብሎ ሓራ መውፅእ መደም ክገብረሉ ኢሉ እዩ። ዕሽር ትኸፍል ዶ ኢልኒ ሲ። እወ ከፍል ተበልኮስ ፖ፣ ፖ፣ ፖ። ኣነ እኮ ዝገርመካ እቲ ሰንበት ሰንበት ዝሓልፍ ዳ እንታይ ኢልኒ እሱ ዳ ሞባእ ኢለዮ። ዋ ጠፋእና ሕጂ። ኣነ እኮ ቅርሺ 2 ቅርሺ እኮ እየ ደእቱ ኢልኒ። ሕጂ እንታይ ማለት እዩ ኢልና 55 ደሞዝካ 55 ደሚሩ ምስቲ ወፃኢታቱ። ቧ ከመይ ጌርካ ከኣል? ሰበል ኢለ ተደሊኻ ግደፎ ኢለ። እግዚኣብሔር ሃባ ዝብለካ ዘሎ ክባርኸካ ስለ ዝደለየ እዩ። ኣበይ ደኣ ኣኺልካ የሱስ? ኣምላኽ ሃባ ዝብለካ ክባርኸካ ስለ ክትኣምኖ ይደለካ እግዚኣብሔር። ክትኣምኖ ደለካ። ክትኣምኖ ተዘይኮነ ኸ እቲ ማሕፉዳ ርኢኹም መዓልቲ ኩሉ እዩ በዝን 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 ኩሉም ኣብ ሽግር ኣብ ዕዳ ኣብ ዕዳ ዘመንካ ሙሉእ ኣብ ዕዳ ደኣ ኣለኻ ኮይንካ ኮፍ ኢልካ ተመለስ። እንታይ ዝገብር ዘለኹ በል። በዚ ተኣቱ በዚ ትጎድል በዚ ድሕር ኩሉ መዓልቲ ከምኡ ኣለኻ ኮይንካ ሽግር ተፈጢሩ ኣሎ ማለት እዩ። ገለ ኣሎ። ምኽንያቱ እቲ ንእግዚኣብሔር ዝግብኦ ሰሪቅካዮ ኣለኻ ማለት፣ ሰራቂ ኢኻ ንስኻ። ስለዚ ከም ዘይተተንፈስ ኮይንካ ኩሉ መዓልቲ ካብ ኢድካ ናብ ኣፍካ፣ እዚ በረኸት ከይመስለኩም። በረኸት ኣምላኽ የህብትም እዩ። እግዚኣብሔር ሓሳቡ ንህዝቡ በረኸት እዩ። ነገር ግን ኣምላኽ ኣብ ተግባር ኣእዳውካ ይባርኸካ። ምስ ባረኸካ ከዓ ክትህብ እሞ ከብዝሓልካ ይደሊ ማለት እዩ። ብእምነት ኢኻ ትህብ። ብእምነት ሓቂ እዩ። 55 ክጎድላ ከለዋ ይጎድላኒ፣ እግዚኣብሔር ግን እሙን እዩ፣ ከብዝሐኒ እዩ ኢልካ ኢኻ ብእምነት ኢኻ ትህብ። ብእምነት። እምነት እኮ መብዛሕትኡ እዋን ሰብ ቅድም እሞ ሃበኒ ደሓር ክህብ እየ። ገሊኡ ሰብ ኣሎ፣ ወላ 5 ሚልዮን፣ ሽዑ 2 ሚልዮን ንማሕበር ክህባ እየ። ኣየ፣ ኣይፋልካን። ካብተን 500 እኮ ዲሃብካ? ትፈልጡ ዲኹም ጎይታ እንታይ ከም ዝበለ? ኣብቲ ዘይናትኩም እኳ ዘይእሙናትሲ፣ እቲ ናትኩም ደኣ መን ክህበኩም? እቲ ዕሽር ናይ ናትኩም፣ ነቲ ናትኩም እግዚኣብሔር እዩ ሆልድ ሒዝዎ ኣሎ። እግዚኣብሔር በረኸትካ ፍቓድ ኣምላክ ክትባረኽ እዩ። ኣብቲ ዘይናትካ ስለ ዘይእሙን እቲ ናትካ ዝህበካ የለን። ናትካ ተታሒዙ ኣሎ። ስለዚ ህዝቢ ኣምላኽ ዘይተባረኸ ናትካ ተታሒዙ ኣሎ። እቲ ዘይናትካ፣ ኣብቲ ዘይናትካ እሙን ስለ ዘይኮንካ፣ እሙን ኣይኮንካን። ስለዚ ኣይሓለፍናን። ኣብዚ 500 ክፀሓፍ ከሎ ክትበኺ ኣለኩም። ሓደ ሰብ ከይኸትዎ ዝግብኦ 500 ንሰሙን። ሰባት፣ ዋ፣ ትበሚና ዘለና። 500 ክትሪኡ ከለኹም ትኾርዑ። ኣነ ሓፈር እየ፣ ኣነ ኣሽመድሚደ እየ ዝኸይድ ኣነ በልኩም። ሓደ ሰብ፣ what's going on? ስለዚ ሓደ ኣይኮንኩን ዝዛረብ ዘለኹ ኣሕዋተይ። ክንወፅእ ስለ ዘለና፣ ክንበፅሕ ስለ ዘለና፣ እግዚኣብሔር ንህዝቡ ከሳግሮ ስለ ዘለዎ፣ ከሳግሮ ኣለዎ ንህዝቡ እግዚኣብሔር። ከሳግሮ ኣለዎ። እዚ ዘለኹሞ እሱ ጥራይ ኣይኮነን እግዚኣብሔር በረኸቱ። ኣምላኽ ሃብታም እዩ። ኣምላኽ ገና ገና ክባርኸኪ፣ ናብ በሪኽ ከውፃእካ እዩ ዝደሊ። ግን ፖይንት ኦፍ ኮን ኣምላኽ ትማሊና ክንዛረብ ከለና ሲ ኣምላኽ ንዳዊት ዘይቲ ለኽዩ። ሳሙኤል ዘይቲ ምስ ለኸዮ ኣብ ልዕሊ ዳዊት ዝመፀ ግን መንፈስ እግዚኣብሔር እዩ። ቅብኣት ንብሎ እሱ። ተቐቢኡ ክበሃል ከሎ ዘይቲ እዩ ዝቕባእ፣ ኣብ ልዕሊኡ ዝመፅእ ግን መንፈስ ቅዱስ እዩ። እቲ ዘይቲ ፖይንት ኦፍ ኮንታክት ናይ መንፈስ ቅዱስ እዩ። እግዚኣብሔር በቲ ትህቦ ዘለኻ እዩ፣ ንዑ እዩ ዘብዝሖ። ፖይንት ኦፍ ኮንታክት መንፈስ ቅዱስ ፖይንት ኦፍ ኮንታክት እዩ ዝደሊ። ሓደ መዓልቲ እዛ ሰበይቲ እዚኣ ኤልሳዕ ዝበልኩዋ ናይ ኤልያስ ዝበልኩኹም ክባርኻ ምስ ደለየ እግዚኣብሔር ኣብ ኢዳ ዘሎ እዩ ዝጥቀም። ኣብ ኢድካ እንታይ ኣሎ ሎማዓንቲ? ኣምላክ ካብቲ ዘሎ ኣብ ኢድካ እዩ፣ ንዑ እዩ ክጥቀመሉ ዝደሊ እግዚኣብሔር። ካብ ኣውቶ ኣምላኽ መለኮታዊ ይገብር እዩ፣ ዝሰኣኖ የለን። ከምዚ ሎማ ሓንሳብ ሓንሳብ ዝብልኹም ዝብሉና ሚራክል ማኒ እሱ ሰይጣናዊ እዩ። I dare to say that። ኣምላኽ ኢሌጋል ገንዘብ ኣየምፅእን እዩ። ሕጋዊ ዘይኮነ ገንዘብ እግዚኣብሔር ኣይህብን እዩ። ካበይ ኣምፂእዎ ኣምላኽ? ኣብ ጅባኻ ከቐምጦ። He has to bring it from somebody else። ኣምላኽ ይባርኸካ። ኣምላኽ ክባርኸኒ ከሎ ንዓይ ንኣማን እዩ ዘበግሶ። ወይ ከዓ ንሻሎም ኣበግሶ። ኣነ ባሪኽኒ ፈልጥ እግዚኣብሔር። ከምኡ ዓይነት ተኣምራት ርእየ ኣለኹ። ግን ክባርኸኒ ከሎ ግን ኣምላኽ ዘይንፈልጦም ሰባት ኣልዒሉ ከዓ ክባርኸኒ ከሎ ርእየ ኣለኹ። ነገር ግን እግዚኣብሔር ክባርኸኩም ድሕር ትደልዩ ትጽልዩ ኣለኹም። ብጣዕሚ ጾም ተወሲኽኩም ኣላ። ክንጾም ቀኒና እንዲና። እግዚኣብሔር ቤትኩም ከተዓራሪ ክባርኽ። ምብራኽ ማለት ቤትካ ህዱእ፣ ሓዳርካ ህዱእ፣ ደቅኻ ህዱኣት፣ ኩሉ ነገር ጥዑም። በረኸት ማለት እኮ ኣቱም ህዝቢ ኣምላኽ፣ ኣነ ሓቂ ኮይነ ክዛረብ ዝግባኣኒ ሎማዓንቲ። ኣነ እዚ ከማይ ዝሕጎስ ሰብ የለን ክብለኩም እኽእል እየ። እንታይ እየ ሓንሳብ ሓንሳብ ባብል እየ ዝገብር ብሓጎስ ኣብ ውሽጠይ። ባብል እንታይ እየ ዝገብር? ንባዕለይሲ እንታይ ተረኺበ እየ? ናይ መንፈስ ቅዱስ እዩ እቲ ሓጎስ። ናይ መንፈስ ምንም እኮ ምንም ዝረኸብ መንፈስ ቅዱስ ምዃኑ ስለ ዝፈልጦ ዝረኸብኩ መንፈስ ቅዱስ እዩ። እግዚኣብሔር ዝባረኽ ኣምላኽ እዩ ክንብል ከለና እግዚኣብሔር ሓጎስካ፣ ሰላምካ፣ ዕረፍትኻ፣ ልዕሊ ኩሉ ኸኒ ቤትካ ኩሉ ነገር ጽቡቕ ዝገብሮ፣ ዘገርም ዝገብሮ ናይ እግዚኣብሔር ጣልቃ። መዓስ ጣልቃ ኣቱ መስለኩም እግዚኣብሔር? ሓደ ግዜ ሓንቲ ሰበይቲ ሲ ዕዳ ኣትያ ደቃ ሽቲ በዓል ዕዳ እንታይ ኢልዋ መፂኡ ሲ በቃ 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 ደቅኺ ክወስዶም እየ ኢልዋ። ደቃ ክወስዶም ደልዩ። ኣብ እስራኤል ቀደም ታሪክ ዝነበረ ሰብኣይ እንድሕር ተለቂሑ፣ ሰብኣይ ይልቃሕ እሞ ሰብኣይ ምስ ተለቀሐ ክመልሶ ተዘይክኢሉ ኣብቲ ግዜኡ በል ሕራይ ኢሎም ነቲ ሰብኣይ እንታይ ይገብርዎ? ይወስድዎ። ባ ሰብኣይ ኮነ ደቁ ይወስድዎም፣ ሰበይቱ ይወስድዋ፣ ንዑ ኩሎም ባሮት ይገብርዎም ማለት እዩ። እዛ ሰበይቲ እዚኣ ከዓ በዓል ቤታ የለን፣ ስለዚ ንዕኦም ነቶም ቆልዑት ክወስዶም ኢሉ ዝለቅሓ ሰብኣይ ምስ መፀ ኤልሳዕ እንታይ ኢልዋ? እንታይ ኣሎ ቤትኪ? እንታይ ኣሎ ቤትኪ ኢልዋ። ንሳ ክዛረብ ከላ ከዓ ብጀካ መቐርሰሚቶ ዘይቲ ኣብ ቤተይ ገለ እኳ የብለይን ኢላቶ። ኣምላክ ክሰርሕ ከሎ ኣብ ኢድካ ዘለዋ መቐርሰሚቶ ዘይቲ 50 ቅርሺ፣ 30 ቅርሺ ንዓን እዩ፣ ንዓን እዩ ከብዝሐ ዝደሊ እግዚኣብሔር። ሓደ መዓልቲ ብኤርትራ ከለና ዘይርስዖ ስለ ዝኾንኩ ክዛረበሉ ደስ ብለኒ፣ ተመስከርኩሉ ንክብሪ ኣምላኽ ስለ ዝኾነ። ገንዘብ ደልየሲ ኣብ ጅባይ 105 ናቕፋ ነይረናኒ ይፅሊ ነይረ። ቸርች ከይደ እናፀለኹ፣ ኣብቲ ኦፊስ ንበይነይ እናፀለኹ ከለኹ፣ ድሓር መንፈስ ኣምላኽ ኣብቲ ህዝቢ ዝፅልየሉ ኣብኡ መሪሕኒ። ተሲኤ ከይደ ሓንቲ ሰበይቲ ናይ ብሓቂ ተልቅስ ትፅሊ። ሓንቲ ደ ድሓር ደሓን ዲኺ ኢለያ። መንፈስ ኣምላኽ ኢላትኒ። ንሳ ከዓ ደቀይ ሰለስተ መዓልቲ ከይበልዑ ኣብ ዓራት ደቂሶም እዮም መፅየ ኢላትኒ። ሰለስተ መዓልቲ ይበልዑ ኣብ ዓራት ገዲፈዮም መፅየ። ሕጂ ናተይ መልሲ እንታይ እያ ክትከውን ዘለዋ? ኣነ ንባዕለይ እኮ ከምኣ እንዲ ኣጆኹ ጸሊ፣ ክጽልየልኪ እየ። ጎይታ፣ እተን ኣብ ኢድካ ዘለዋ ሃበኒ ኢልኒ። 105 ናቕፋ እያ ነይረናኒ። ኣውፅኤ በል እዚአን ክልያ እንዳመስገነት እንዳኣለለት ከይዳ፣ ዕልል እንዳበለት ክብሪ ንኣምላኽ እንዳሃበት ከይዳ። ኣነ ገዛ ከይደ ንጽባሒቱ ንግሆ ተደዊልኒ ቴሌፎን፣ 500 ዶላር ሰብ ሂብኒ። ኣምላኽ ኣብ ኢድካ ንዘሎ እዩ ዝባርኽ። እንተኾይና ዘይተባረኽና ኣይትበሉ። ቤትኩም ረኣይዎ፣ መነባብሮም ረኣይዎ። ድገበርና እንተገበርና እንድሕር ሃሊኩም ኣለኹም ኮይንኩም ምልስ በሉ። ኣበይ ነይሮም ዘለኹ በሉ። እዚ ዝብለኩም ዘለኹ ኣሕዋተይ ስለ ዘፍቅረኩም እየ። ህዝቢ ኣምላኽ ክሳገር እንድሕር ኮይኑ the only way ናይ ኣምላኽ በረኸት ተደሊኻ፣ ናይ ካልእ በረኸት ተደሊኻ ኣሎ ግደፍዎ እሱ። ናይ እግዚኣብሔር በረኸት፣ ሽጋር ዘይብሉ በረኸት ተደሊኻ እናበተንካ ኢኻ ትኸይድ። ዘረወ ንድኻታት ሃበ፣ ጽድቁ ንዘለኣለም ይትዘሩ። ማሕበር ኣምላኽ ስለዚ ብሓደ ይኮንኩ ዝዛረብ ዘለኹ ብሩኻት። ህዝቢ ግን ክባረኽ ስለ ዘለዎ፣ ክሰግር ስለ ዘለዎ፣ ክሓልፍ ስለ ዘለዎ፣ ብዙሕ ኣሎ ክንበጽሖ ዝግብኣና። ሎም ሎሚ ክጽሊ ከለኹ ሲ ከም ዝግብኣና ንህብ የለናን። ንሕና ንገዛእ ርእስና ቻሪቲ ኣቑምና ናይ እሱራት ኣለና፣ ትፈልጡ ኢኹም። ዕዳ ኣለና ብዙሕ። መዓት ሽጉራት ይድውሉልና እዮም ኣገልገልቲ ኣብ ኣፍሪቃ፣ ስፖንሰር ክንገብሮም ይግብኣና። ኣነ ኩሉ ሻዕ እዚ ሲ ስለምንታይ ዘይገበርናዮ መስለኩም? ንሕና ንባዕልና። ሕጂ ግን እዚ ስለምንታይ መስለኩም? ክበዝሕ ዝግብኦ ዘርእኻ እንድሕር በሊዕካዮ፣ ዘርኢ ሓረስታይ እንታይ ይገብር? ካባይ ንላዕሊ ትፈልጡ ትህሉ ኢኹም ሓረስቶት። ግን ሓረስታይ የቐምጥ እዩ፣ ዘርኢ ዝኾኖ ኣይትንኩ፣ ዘርኢ ዝኾኖ የቐምጦ እዩ። ነቲ ዘርኢ ንዓመታ ምእንቲ ክዘርዎ፣ ክዘርዎ ከሎ ብእምነት እዩ ዝዘርዎ። ብእምነት ዝዘርዎ። ክርስትና ናይ እምነት ጉዕዞ እዩ። ቅዱሳን፣ ብዙሕ ኣሎ፣ ብዙሓት መልሲ ጸሎት ብዙሓት ክንከውን ይግባኣና። መልሲ ጸሎት ብዙሓት። ዝጽልዩ ዘለዉ ሲ ኣምላኽ ተጠቀመለይ። ኣምላኽ ክጥቀመልና ከሎ ግን መብዛሕትኡ እዋን ከም ዝበልኩኹም ተትህበኒ ንዓይ እኳ ብዙሕ ምገበርኩ ነይረ እየ ዝብል ንብል ኩላህና። ጎይታ ግን ሎማዓንቲ ኣብ ኢድካ እንታይ ኣለዎ ብለካ ኣሎ። ሓደ መዓልቲ ጎይታ ሲ ከምዚ ገይሩ ኣሽሓት ሰባት ስዒቦሞ፣ ገሊኦም ጠምዮም፣ ገሊኦም ደኺሞም ምስ ረኣዮም፣ እዞም ኩሎም ሰባት ክሕለሉ እዮም፣ ክኸዱ ይክእሉን እዮም ኢሎሞ። በዓል ሃዋርያ ሽዑ ተልእሞ በዓል ጴጥሮስ፣ "እዋ፣ እንታይ ትብል ኣለኻ? ለኣኮም፣ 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 ስደዶም፣ ስደዶም፣ በሊዖም ባዕሎም ገዚኦም።" ጎይታ እንታይ ኢልዎም? "ክበልዑ ንስኹም።" እዋ፣ ን5000 ኣነ ዳሞ ሓደ ቆልዓ ዝሓዘን ኣለዋ፣ ክልተ ዓሳን ሓሙሽተ እንጌራን። የሱስ ድማ፣ "ክንደይ እንጌራ ኸ ኣለኩም?" በሎም። "ኣብ ኢድኩም እንታይ ኣለኩም?" ኢሉ። ንሳቶም ከዓ "ሸውዓተ ሒደት ድማ ዓሳ" በልዎ በልና። ሒደት እንጌራን ቁሩብ ዓሳን። ሕጂ ሰን ንዕኦም ጥራይን ከብላዓ ዝኽእል ሓቆም እዮም። ጎይታ ግን እንታይ ኢልዎም? "ቅድም ኣምጽዎ ናባይ" ኢልዎም። "Bring it to me." ኣምላኽ ኣምጽኣዮ ናባይ ክብለካ ከሎ he want to multiply it። ከብዝሖ እንድሕር ኮይኑ ከተምጽኦ ኣለካ። ተሒዝካዮ፣ ሒዝካዮ፣ ንዓ በአን ስትራግል ክትገብር ክትነብር ኢኻ። እዘን ሸውዓተ እኮ ምበልዕዎን እኮ እሳቶም። እንታይ ኢልዎም ግን? "Bring it to me." ኣምጽዎ ናባይ ኢልዎም። ተዓሚቶም እንድዒ የሱስ ይኽእል እዩ። የሱስ መድሓኒ እዩ። የሱስ ወዲ ኣምላኽ እዩ። የሱስ ኩሉ እዩ ዝኽእል ኣሕዋተይ። ንኣምላኽ ዝሰኣኖ ነገር የልቦን። ስለዚ ድማ እዩ ኣምጽዎ ናባይ ክብለና ከሎ፣ ኣምጽዎ ናባይ ኢሉ። እናጉረምረሙ እንታይ ክገብሩ እንደልዩ ደሓን ንሃቦ ግን ይኽእል እዩ። ኣምጺኦም ምስ ሃብዎ ባሪኹ ይብለና። እቲ ባሪኹ ዝብል ቃል ንእግዚኣብሔር ይባሪኹ። ነቦ ይባሪኹ። "ኣቦ እባርኸካ ኣለኹ" ኢልዎ። ሃብዎም ኢሉ። ቅድም ንመን ሃብዎም ኢልዎም? ንዕኦም። ክህቡ ምስ ጀመሩስ ክባዛሕ ጀሚሩ። ሸውዓተ እንጌራ እኮ ሂብዎም። ክህቡ ከለዉ ዘይውዳእ፣ ከምቲ ከም መቐርሰሚቶ ይህቡ እሞ መሊሱ ይበዝሕ። ኣምላኽ ኣብ ኢድኪ ኣብ ጁባኺ ዘሎ ገንዘብ እዩ ዝጥቀም እግዚኣብሔር። ኣምላኽ ክባርኸካ ክደሊ ከሎ፣ ስለዚ ኣሕዋት ሎማዓንቲ ክትጽልዩ ከለኹም ዕዳኹም ክኸፍለልኩም ድሕር ትጽልዩ ኣለኹም፣ እግዚኣብሔር ዓቢ ነገር እንድሕር ትደልዩ ኣለኹም ኮይንኩም፣ ኣምላኽ ተኣምራት ዝሰርሓሉ እዋን ሒደት እዩ። ኣብ ምድረ በዳ ስለ ዘየለና። ኣብ ምድረ በዳ ንዘለዉ ተኣምር ገብሪ ከም ዝበልኩም ዓንተ ወይ ወላ ሓንቲ ዘየለ እግዚኣብሔር ሓደ ግዜ እንታይ ኢሉ ሓደ ሰብኣይ ሲ፣ ኣብ ርሑቕ ቦታ ከይዱስ ገንዘብ ዘይብሉ፣ እታ ማኪና ከዓ ፔትሮል ወዲኣ፣ ገንዘብ ዝበሃል ከዓ ዘየለ። እታ ማኪናስ እዚ ብዘይ ፔትሮል ሲ ንነዊሕ ግዜ ከይዳ ኢልዋ። ብዘይ ፔትሮል እግዚኣብሔር ተኣምር ይገብር፣ ተኣምር ይገብር። ኣድላይ ተኾይኑ ተኣምር ስቴፕ ኢን ይገብር እግዚኣብሔር። መብዛሕትኡ እዋን ግን እግዚኣብሔር ተግባር እዳውካ ትሰርሖ ዘለኻ ምሳኻ ኮይኑ እግዚኣብሔር ይባርኸካ። ሽዑ ትሕዞ እሞ ካብኡ ከዓ ቅድም ሃበን ንብለካ፣ ቅድም ንዓይ ሃበን ንብለካ። ርእስኻ ዞረካ። ክንደይ ኣለካ እብለካ። ሎሚ ክንደይ ኣለካ ትልካ እግዚኣብሔር ነፍሲ ወከፍና ሙሒደት እንድየን ሸውዓተ ዓሳ። "Bring it to me." ናባይ ኣምጽእዎ ኢሉ ጎይታ፣ ናባይ ኣምጽእዎ። ሎሚ ኣምላኽ ኣሕዋተይ ዓንቱ ዘለዓልኩልኩም ሕጉሳት ወሃብቲ ክንከውን ብሰናይ ነገር ዝተመላእና ክንከውን ሕጉሳት ይገብረና። ሕጉሳት እግዚኣብሔር ንነፍሲ ወከፍ ንማሕበሩ ሓሳብ ደሓን፣ ሓሳብ በረኸት። ኣምላኽ ሓሳብ በረኸት ኣለዎ ብዛዕባኻ። ኣምላኽ ናትካ በረኸት ኣለዎ፣ ብዙሕ ናባኻ ገጹ ክፍንዎ፣ ናባኻ ክፍንዎ ዝደለየ ኣሎ እግዚኣብሔር። እግዚኣብሔር ነገር ግን ብዛዕባ ዘይናትካ ዝኾነ ነገር እሙን ኩን፣ ነቲ ናትካ ክህበካ እዩ። ኣምላኽ ንነፍሲ ወከፍና ይመስል ይኸውን። ኣምላኽ ንነፍሲ ወከፍና ብስምና ይፈልጠና። ኣምላኽ ንነፍሲ ወከፍና ብዛዕባ ናብራኻ፣ ብዛዕባ መደቀሲኻ ግዲ ይብሎ እግዚኣብሔር። ከምኡ ግዲ ስለ ዝብሎ ደቂ እስራኤል ክዳኖም፣ ክዳንኩም ደኣ ባዕሉ ትፈልጡ፣ ደሓን ወላ ገለ ግበሩ፣ ወላ ዘይሃሩር እዩ ኣይበሎምን። ክዳኖም ኣያረገን ብዛዕባ ክዳኖም። ስለዚ ድማ ጎይታ እንታይ ኢሉ? ኣይትጨነቑ። ኣዕዋፍ፣ እዚ ናይ መሮር ዕምባባ እኳ ከመይ ተኸዲኑሉ ረኣይዎ። ሰሎሙን እኳ ከም ሓደ ካባታቶም ኣይተኸድነን። ከመይ ደኣ እቲ ናይ ሰማይ ኣቦኹም፣ ናይ ሰማይ ኣቦኻ ብዛዕባ ክዳንካ ይሓስብን እግዚኣብሔር ይግደስ እዩ። እግዚኣብሔር ብዛዕባ ጫማኻ፣ ብዛዕባ ካልስኻ፣ ብዛዕባ ኩሉ ይሓስበልካ እግዚኣብሔር። ከም ድላይካ ይሓስበልካ፣ ብዛዕባ ንደቅና ንህቦም ይሓስበልና። ሓሳቡ ኸዓ ሓሳብ ደሓን፣ ሓሳብ በረኸት እዩ ኣሕዋተይ። ሓሳብ እዚ ነገር እዚ ግን ከይንስሕቶ። ኣምላኽ ዝባርኽ ክልተ ነገር ብኣ ገይሩ ክኣስረልኩም። ክትሰርሑ ኣብ ድላይኩም ስርሑ። ኣይትንዓቕዎ፣ ኣይትንዓቕዎ። እንዳ ፅሬትኹም፣ እንዳ ሕክምናኹም ኣምላኽ ምሳኻ ስቴፕ ንገብር እሞ ክትገብር ከለኻስ ንዑ ፍሎሪሽ ይገብሮ። ታሕተን ዝረኸብካየንከ ናብ ጎይታ ተምፀን። ጎይታ እዚአን እየን። ትዝክሮ ዲኹም እቲ ንጉስ እንታይ ገይሩ? ደብዳቤ ተፃሒፉ ምስ መፆ ከምኡ ጌርኩም ትፈልጡ? እታ ደብዳቤ ሒዝዋ ናብ ጎይታ ኣትዩ። ጎይታ ረኣዮ ኢሉ። ናብ ጎይታ እኮ ተምፅኦ እኮ ኢኻ። ጎይታ እዚአን እየን ኣለወልካ። እግዚኣብሔር ክሪአን ከሎ ልዕሊ ኩሉ እኳ እግዚኣብሔር። ተኣምኖ ዶ? ተኣምኖ ዶ ንእግዚኣብሔር? ይኣምኖ እየ፣ ኣመንኩ ስለ፣ ተኣምኖ ዶ ንእግዚኣብሔር? እሺ፣ እግዚኣብሔር እንታይ ይብለካ? ኦኬ፣ ክንደይ ኢኻ ሒዝካ ዘለኻ? 1000 ሒዘ ኣለኹ። በንቲ 300 ምፅኣያ እንተልካ፣ እረኣየካ፣ ገዛ ክራያትን ሕጂ ተኣምኖ ዲኻ ኣይተኣምኖ ዲኻ? Bring it to me። ቅድም ንዓይ እመነኒ እዩ ዝብለካ እግዚኣብሔር። እምነት ተኣምኖ ትኽእል ኢኻ። ወዲ ኣምላኽ ኢለ ተቐቢለካ። ኣብ መስቀል ሞይትካ ተበጅኻኒ ኢለ ተቐቢለካ። ልዕሊ ኩሉ ስልጣን ኣለካ ኢለ ተቐቢለካ። ኣጋንንትን ሕርቅነታትን ይግዝኡኻ ኢለ ተቐቢለካ። ከመይ ኩሉ እውን ካብ ውሰዶ እግዚኣብሔር ኣብዚሑ እዩ። ሽጉር ክመጽእ ከሎ ንሽጉር ሰብ ገጽካ ኣይትኽልኣዮ። ሓንሳብ ሓንሳብ ሽጉር ይመጽእ እሞ ገጽ ንኸልኦ። ክርስትያን ከምኡ ይኮነን ኣሕዋተይ። ሽግር ክለኣኸካ ከሎ ሽጉር እንድሕር መጺኡ፣ ሎማዓንቲ በዚኣ ክውዳኣልኩም ቅዱሳን። ሽጉርን ገንዘብን ዝልምን ሰብ ተመጺኡ ኣብ ገዛኹም እልልልል፣ ኣብ እቲ መደቀሲ ኣሕዋትኩም እልልልል በሉ። ወንጌል ግልብጥሽ እዩ። እግዚኣብሔር ሽጉር፣ ጀንዊን ሽጉር እንድሕር ልኢኽልኩም፣ ኣይ ከምዚ እንደ ኮይነ ከምዚ እንደ። ኣምላኽ ነገር ደልዩ ኣሎ ምሳኻ ክባርኸካ። ስለዚ እምበኣር ህዝቢ ኣምላኽ፣ እግዚኣብሔር ንነፍሲ ወከፍና ዝሓዘልና ማእለያ ዘይብሉ በረኸት ኣሎ። ኣብ በሪኽ ቦታ ብጻዕሪ ከይመስለኩም፣ ጽዒርና ጽዒርና ገለ መለ ከምኡ ተጌርና ኢደይ ጌራቶ እንዲያ ክትብል፣ ቅልጽመይ ገይርዎ እንዲኻ ክትብል። ነገር ግን ከምኡ ዘይኮነሲ፣ ኢድካ ዝገበሮ ዘይኮነሲ፣ ዓሪፍካ ከለኻ፣ ደቂስካ ከለኻ፣ ደቂስካ ከለኻ፣ ኣንጊኹም ትንሳእኹም፣ ኣምሲኹም ምድቃስኩም፣ እንጌራ ጻዕርም፣ እዚ ኩሉ ከንቱ እዩ። እግዚኣብሔር ነቶም ዘፍቅሮም ደቂሶም ከለዉ ይህቦም እዩ። ዕሩፍ ዝኾነ፣ ከይተሃወካ፣ ከይተገላበጥካ፣ ሕዙን ሎማዓንቲ በዚኣ እስከ ክገናሓኩም፣ ናይ ብሓቂ ክብለኩም። ኣምላኽ ክባርኸኩም ድሕር ትጽበዩ ኣለኹም፣ ናይ እግዚኣብሔር በረኸት እየ ክዛረብ። ኣምላኽ ክገጥመኩም ድሕር ትጽበዩ ኣለኹም ኮንኩም፣ መስዋእቲ ሰውኡ እምበኣር። መስዋእቲ ሰውኡ። መስዋእቲ ምስዋእ ማለት እንታይ ማለት እዩ? ንጎይታ ኢልኩም እትኸፍልዎ ዋጋ ኣሎ። ዘንብረካ ብእምነት ንበር። ብእምነት ምንባር ማለት ጾም ኣሎ እንድሕር ሰሚዑ ትጸውም፣ ትጽሊ። ሓቂ እዩ። ሕጂ እንታይ እዩ? ጸላኢ ዋ ክሰርሕ እኳ እዩ ዝግባኣካ። ገንዘብ እዩ ዝብለልካ ኣብ ቅድሜኻ። እግዚኣብሔር ግን እሙን እዩ። እስኪ ንጎይታ ክብሪ ሃብዎ። የሱስ ክርስቶስ ጎይታ እዩ። እቲ ንዓይ ንዓኻትኩም ንሓሳብ ደሓን ዘለዎ ኣምላኽና። ካብ ዘለናዮ ሓፍ ኢልና ንእግዚኣብሔር ክንባርኾ ኢና እሞ ክንውድእ ኢና። እግዚኣብሔር ይባርኩም። እሺ፣ ክብሪ ንኣምላኽ ይኹን። ጎይታ ይባረኽ። ኣብ ልበይ ዘሎ እግዚኣብሔር ክዛረበና ስለ ዝፈተወ። ክብሪ ንበካ ኣለና እግዚኣብሔር። ሕጂ እውን ነፍሲ ወከፍና እግዚኣብሔር ካብቲ ዝሃብካና ክንህበካ መጺና ኣለና። እግዚኣብሔር ሽጉር ክመጽእ ከሎ ገጽ ከይንኸልኦ፣ ሕቖና ከይንህቦ፣ ዝገበርናዮ ኩሉ ምሕረት ጌርካ ድሕሪ ደጊም ግን ብሓጎስ ክንቅበሎ ርዳእና። ጎይታ ብልግስነት ባርኸና፣ ብምሃብ ባርኸና፣ ደገታት ክፈተልና ብስም የሱስ።